ካብ ስራሕ ኣምሽየ ወፂአ። ካብ ናይ ዝተለመደ ናይ ስራሕ ሰዓተይ እውን ኣሕሊፈ ብምንባረይ ወለደይ ተጨናኒቖም ብስልኪ ንዓይ እውን ኣጨኒቖምኒ እዮም። ከባቢ ሰዓት 2 እዩ ኮይኑ። ናብዚ ሰዓት ክሳብ ዝበፅሕ ኣይተረድኣንን ነይሩ። መስተ ነቲ ሰዓት ምስ ረኣኹ እየ ደንጊፀ። ነቲ ዝሰርሖ ዝነበርኩ ወጋጊነ ኸዓ ናብ ገዛይ ንምውፃእ ካብቲ ስራሕ ቦታይ ወፃኹ። እቲ ስራሕ ቦታይን ገዛይን ብጣዕሚ ዝተረሓሓቐ እዩ። በዚ ኸዓ ናይ ግድን ታክሲ ክረክብ ኣለኒ። እንተዘይረኺበ ግና ብእግሪ ዝኽየድ ኣይነበረን እሞ ኸዓ ብጸልማት ዘይሕሰብ ነገር እዩ ነይሩ። ካብቲ ስራሕ እንትወፅእ ታክሲ ንኽረክብ እናጸለኹ እዩ ነይሩ። ወፂአ ናብቲ ናይ ታክሲ መትሐዚ ቦታ እንትኸይድ ከም ዝፈራሕኽዎ ምንም ታክሲ ኣይነበረን። መሽዩ ድዩ እንታይ ኣይተረድአንን፣ ግና ዝንቀሳቐሳ መኻይን ኣይነበራን። በዚ ዝተለዓለ ኸዓ ጠጠው ኢለ ክጽበ ተገደድኩ። ብእግረይ ክኸይድ እንትሓስብ ርሕቀቱ ይዝከረኒ እሞ ምጽባይ ይሓይሽ ኢለ ኸዓ ይጽበ። ከምዚ ኢለ ንኸባቢ 1 ሰዓት ተጸበኹ። ካብ ስራሕ እንትወፅእ 2 ሰዓት ዝነበረ ታክሲ እንትጽበ ኸዓ ከባቢ 3 ሰዓት ኮነ። ብጣዕሚ እናተጨናነቕኩ ኸዓ ይጽበ። ኣብዚ መንጎ ሓደ ከምዚ ኸማይ ታክሲ ዝጽበ ሰብ ናባይ ቀሪቡ ብሰላምታ ጀመረለይ እሞ ክነዕልል ጸኒሕና። ኣብ ሓጺር ደቂቓ መምህር ከም ዝኾነ ኩሉ ነገር ዘርዚሩ ነጊሩኒ። ብርግጽ ኣቀራርብኡ ተመቺኒ እዩ። ግና ኸዓ ደጋጊምካ ዘይትረኽቦ ሰብ ብዙሕ ምቅርራብ ኣይጽቡቕን ኢለ ኣነ ብዙሕ ኣትኩሮት ኣይሃብክዎን። እንተንሱ ግና ሕድሕድ ዝዛረቦም ዘረባታት ሰሓብትን ቁም ነገር ሓዘልን እዮም ነይሮም። ከይቀርቦ ኢለ እንተተዛረበ ስቕ እንትብል፣ እንተንሱ ግና ንስቕታይ ብምኽንያት እንዳገበረ ከዛርበኒ ይጀምር። ኣብኡ ኮይኑ ክልቴና ተጸበይቲ ታክሲ ኮይና ብናቱ ዕላል ተሳሒበ ምስኡ እናዕለልና እቲ ሰዓት ከይተረድአኒ 4 ሰዓት ናይ ምሸት ኮነ። ምናልባት ኣብ መንጎ ታክሲ ሓሊፉ ክኸውን ይኽእል እዩ፣ ግና ብዕላል ተመሲጥና ኣየስተውዐልናሉን። ኣብ መንጎ ሓደ ጥርሑ ታክሲ መጸ እሞ ናብ ሓደ ቦታ ዝኸይድ ሰብ ረአየና እሞ ስለ ዝወሓድና ገዲፉና ነታ ታክሲ ኣልዒሉ ኸደ። ኣብዚ ግዘ ተስፋ ስኢንና ቀስ እንዳበልና ብእግርና እናኸድና እናሃለና ከይሓሰብናዮ ሓደ በዓል ታክሲ ብድሕሪና መጺኡ ጠጠው በለ። ድሕሪ ክንደይ ምጽባይ እታ ታክሲ መጸት እሞ ከይትምለስ ተጓይና ብምእታው ምኻድ ጀሚርና። ኣብ ደገ ዝጀመርናዮ ዕላልና ኣብ ውሽጢ ታክሲ እውን ዓሚሩ ዕላልና ጀመርና። ከም ኣጋጣሚ ኮይኑ ኣነ ንዕኡ ቀዲመ ይወርድ ስለ ዝነበርኩ ኣቕልል ኣቢለ ቻው በልክዎ እሞ ንገዛይ ምራሕኩ። ምስዚ ወዲ እንትንፈላለ ስልኪ ቁጽሩ እውን ኣይተቐበልክዎን ነይረ። በዚ ዝተለዓለ ኸዓ መሊስና ክንራኸብ ኣይከኣልናን። መዓልታዊ ምንቅስቓሰይ ካብ ስርሐይ ናብ ገዛ፣ ካብ ገዛ ኸዓ ናብ ስርሐይ እዩ። ብዙሕ ውፅእ እትው ዝፈቱ ዓይነት ሰብ ኣይኮንኩን። ካብ ብቁልዕነተይ ጀሚረ ብስርዓት ዝዓበኹ፣ ንወለደይ ምንም ሽግር ዘይፈጥር ጓል ሄዋን እየ። ኣብ ስርሐይ እውን ብዙሕ ተጽዕኖ የብለይን። ምኽንያቱ እውን ከዓ እቲ ዝሰርሐሉ ትካል ናይ ወላዲ ኣቦይ ስለ ዝኾነ እዩ። ኣምሽየ ዝሰርሐሉ ምኽንያት እውን ነቲ ትካል ንኸዕብዮ ካብ ዘለኒ ሕርፋን እዩ። እቲ ትካል እንተዓብዩ ኣነ እውን ሓቢረ ስለ ዝዓቢ ዋና ትኹረተይ ነቲ ትካል ንኸዕቢ እዩ። ሓደ መዓልቲ ምስቲ ኣብ ታክሲ ምጽባይ ዝተፋለጥክዎ ወዲ ኣብ ሓደ እንዳ ቡና ረኸብክዎ። ምስ ረኣኽዎ ብጣዕሚ ደንጊጸ፣ ምኽንያቱ ኣይተጸበኽዎን ነይረ። ኣነ ንዕረፍቲ እየ ኣብቲ እንዳ ቡን ኮፍ ኢለ ግዘ የሕልፍ ስለ ዝነበርኩ ናብኡ ጽግዕ ኢለ ብስሙ ምስ ጸዋዕክዎ ንሱ እውን ልክዕ ከምዚ ኸማይ ንዓይ ብምርኣዩ ደንገጸ እሞ ካብ ኮፍ ዝበሎ ተላዒሉ ሰላም በለኒ። ሽዑ ኸዓ ኮፍ ኢልና ብሓደ ጽቡቕ ግዜ ኣሕሊፍና ናብ ስራሕ ዝኣትወሉ ሰዓት ምስ ኣኸለ ከምቲ ናይ ዝሓለፈ እቲ ዕድል ክርሕቀኒ ስለ ዘይደለኹ ስልኪ ቁጽሩ ተቐቢለዮ ከይደ። ብድሕሪ እዛ መዓልቲ እንዳተደዋወልና ንነዊሕ ደቃይቕ ነዕልል። እዚ ወዲ ዝኾነ ናይ ደስደስ ኣለዎ፣ ማለተይ ንዓይ ዝስሕበኒ ዝኾነ ነገር ነይርዎ። እንታይ ምዃኑ ግን ኣነ ንባዕለይ ምንም ክንጸረለይ ኣይከኣለን። ጥራሕ ግን ምስኡ ከዕልል ደስ ይብለኒ፣ ብልበይ ንኽረኽቦ ይደፋፍአኒ። ኣነ ነዚ ነገር ምስ በርትዐኒ ፍቕሪ ምዃኑ ኣይተጠራጠርኩን ነይረ። ግና ኸዓ ናቱ ስምዒት እንታይ ከም ዝኾነ ኣይፈልጦን ነይረ። በዚ ምኽንያት ከዓ ካብኡ ንእሽተን ተስፋ ክሳብ ዝርኢ ጸናሕኩ እሞ ሓደ መዓልቲ እርግጸኛ ኣብ ዝኾንኩሉ ፍቕራዊ ሕቶይ ኣቕሪበሉ። ንሱ እውን ኣየሕፈረንን። ንፍቕራዊ ሕቶይ ኣወንታዊ መልሲ እዩ ሂቡኒ። ብሓደ ፍቕሪ ጀሚርና እውን ከዓ እናተራኸብና ጽቡቕ ግዘ ነሕልፍ። ኣብዚ መንጎ ፍቕርና ገና ናብ ሓዳር ከይበጽሐ ብናቱ ምድፍፋእ ዓራት እንዳሓዝና ብሓደ ምሕዳር እውን ጀሚርና። ድሕሪ ዝተወሰነ ግዘ ግን ከይሓሰብናዮ ጥንሲ ዝበሃል ነገር ተፈጠረ። ኣብዚ ግዘ እዚ እዩ እምበኣር ናቱ ትኽክለኛ ጸባይ ዝፈለጥክዎ። ጥንሲ ምስ ሓዝኩ ምስ ነገርክዎ ንኸውርዶ ነጊሩኒ። እንተ ኣነ ኸዓ ብፍጹም ወደይ ከም ዘይቀትል እንትነግሮ ርክብና ኣብዚ ንወድእ ኢሉ ገዲፉኒ ኸደ። ብድሕሪ እታ መዓልቲ ረኺበዮ ኣይፈልጥን። ዝወለድክዎ ቆልዓ ምስ ወለደይ ኮይነ ክዕቢ ጀመርኩ። ንሱ ገዲፉኒ ምስ ከደ ኣነ ብጣዕሚ እየ ተጎዲአ። ምንም ክረጋጋእ ኣይከኣልኩን ነይረ። ወለደይ ነዚ ተዓዚቦም ናብ ደገ ፕሮሰስ ጀመሩለይ። ወለደይ ሃፋትም እዮም። ንወላዲተይ ክልቲኦም ኣሕዋታ ኣብ ደገ እዮም ዝነብሩ ነይሮም። ጽዒሮም ዘምጽዎ ሃፍቲ ኸዓ ንዓና ደቆም ኣሕንቂቖም ኣዕብዮምና። ብደገ ወሊደ ምስ መጻኹ ምንም ኣይተናደዱን። ገዲፉኒ ብምኻዱ ከጸናንዑኒ ጀመሩ። ኣኮታተይ ኩሉ ነገር ኣብ ዝሓጸረ እዋን ነቲ ፕሮሰሰይ ወዳዲኦምለይ ኣነ ናብ ደገ ወጻኹ። ናብ ደገ ቆልዓ ሒዝካ ምውጻእ ዝተኸልከለ ብምንባሩ፣ ምኽንያቱ ፕሮሰሰይ ነቲ ቆልዓ ምስ ወለድክዎ ዘይኮነ ተጀሚሩ። በዚ ምኽንያት ንበይነይ ወጺአ። ኣነ ወደይ ገዲፈ ክኸይድ ዋላ እንተዘይደለኹ፣ ወለደይ ግና ኬድኪ ትወስድዮ ኢሎም ምስ ኣእመኑኒ፣ በይነይ ንክኸይድ ወሲነ። ንበይነይ ከድኩ። ኣብኡ ኸይደ ቀልጢፈ ንክረጋጋእ ኣይከኣልኩን። ምኽንያቱ ሓደ እቲ ናይ ፍቕሪ ጉድኣት፣ ካልኣይ ከኣ ናይ ወደይ ካባይ ምፍላይ ተደማሚሮም ኣጨነቑኒ። ኣኮይ ንዓይ ንኸዘናግዕን ምስቲ ዓዲ ንኸላምድን ካብቲ ዝሰርሐሉ ዕረፍቲ ወሲዱ ምሳይ ይውዕል። ምሉእ መዓልቲ ምስኡ ሒዙኒ ኩልል ንውዕል። ኣብዚ ግዘ ተወሳኺ ጸገም ዝኾነኒ እንተነበረ ናይ ቋንቋ ጸገም እዩ። ብቋንቋ ብዙሕ ፈጣን ኣይነበርኩን። ብውሑድ መልክዑ ዝሰምዕ ዋላ እኳ እንተነበርኩ ግና ምዝራብ ግን ኣይክእልን ነይረ። ነዚ ጸገመይ ንምፍታሕ ኣኮይ ናብ ሓደ ሓበሻውያን ጥራሕ ዝመሃሩሉ ናይ ቋንቋ ማእኸል ወሲዱ ንኽመሃር ገይሩኒ። ጽቡቕ ምምሕያሽ ኣምጺኤ ነቲ ቋንቋ ለመድክዎ። ናይ ቋንቋ ነገር ምስ ወዳእኹ ኣኮይ ብስራሕ ንኽጽመድ ኢሉ ስራሕ ንኽቁጸር ገይሩኒ። ሙሉእ መዓልቲ ኣብ ስራሕ ተጸሚደ ይውዕል። ጽቡቕ እንዳሰራሕኩ ለውጢ እንተምጽእ ንበይነይ ገዛ ተኻርየ ምንባር ጀመርኩ። ኩሉ ነገር መስርዕ መስርዕ እናሓዘ እንትኸይድ ንወደይ ንኽስሕቦ ፕሮሰስ ጀመርኩሉ። ቆልዓ ስለ ዝኾነ እቲ ፕሮሰስ ብጣዕሚ እዩ ከቢድ ነይሩ። ግን ኣኮይ ብገንዘብ ብዙሕ ሓጊዙኒ። ወደይ ናባይ ንኸምጾ ገይሩኒ። መጀመርታ ኣነ እንትወጽእ ገና ንእሽተን ህፃን እዩ ነይሩ። ተመሊሰ ናባይ እንተምጾ ግና ጎቢዙ እየ ርእየዮ። ንኡ ምስ ረኣኹ ከም ዋዛ ተፈላሊና ዝሓለፈ 5 ዓመታት ንውሓቶም ተገንዘብኩ። ወደይ ናባይ ምስ መጸ ከም ጋሻ እዩ ኮይኑ። ምኽንያቱ እውን ከዓ ካባይ ንላዕሊ ንወለደይ እዩ ዝፈልጥ። ኣብዚ ማንም ዝፈልጦ ሰብ ኣይነበረን። በይኑ ስለ ዝውዕል ብጣዕሚ እዩ ደቢርዎ። ነኮይ ነጊረ ናብ ናይ ቆልዑ ናይ ቋንቋ ትምህርቲ ንኽኣቱ ገበርክዎ። ብውሑዱ ኣብኡ ምስኡ ብቋንቋ ዝረዳድኡ ሰባት ምስ ረኸበ ቅልል ኢልዎ። ካብ ድብርት ይወጽእ ነይሩ። ናይ ቆልዓ ርእሲ እንተደልዩ ኩሉ ነገር ቀልጢፉ ስለ ዝሕዝ፣ ወደይ እውን እቲ ናይ ቋንቋ ትምህርቲ ኣብ ዝሓጸረ ግዘ ወጋጊኑ ኣመና ጎበዝ ኮነ። ካብ መዓልቲ ናብ መዓልቲ ምሳይ ዘለዎ ቅርርብ እናጠንከረ፣ ልክዕ ከም ኣዶን ወድን ፍቕርና ሰጢሙ፣ ጽቡቕ ህይወት ክንነብር ጀሚርና። ህይወት በቲ ሓደ መንጢላ፣ በቲ ሓደ ክትክሕስ እናረኣኹ፣ ስርሐይ ብኣግባቡ እንዳሰራሕኩ፣ ምስ ወደይ ጽቡቕ ናብራ እንትንነብር፣ ኣብ መንጎ ምስ ሓደ መሳርሕተይ ጽቡቕ ምቅርራብ ጀሚርና። እዚ መሳርሕተይ እዚ ናይቲ ዓዲ ነባሪ እዩ ነይሩ። ምስ ናትና ዓዲ ምንም ዘራኽብ ነገር ኣይነበሮን። ናይቲ ዓዲ ውላድ እዩ። ሓንቲ መዓልቲ ዋላ ናብ ዓድና መጺኡ ኣይፈልጥን። በዚ ዝተለዓለ ኸኣ ብዛዕባ ናትና ባህልን ትውልድን ዝፈልጦ ምንም ዓይነት ነገር የብሉን። ግና ብልቡ ብጣዕሚ እዩ ቅኑዕ። ንዓይ ከኣ ብጣዕሚ እዩ ዝሓልየለይ። እንታይ ምዃኑ ዘይፈልጦ ኣብ ወጻኢ ዓዲ ሓበሻውያን ደቂ ኣንስትዮ ብጣዕሚ ኢና እንፍቶ። ብብዙሓት እንድለን። እታ ኣብ ዓዳ ኣይጽብቕትን እትበሃል ጓል ሄዋን እውን ኣብ ወጻኢ ዓዲ ብጣዕሚ ምልክዕቲ እያ። እዚ ወዲ እውን ጆርጂንዮ እዩ ዝበሃል። ኣብቲ ዝሰርሖ ስራሕ ሓላፊየ እዩ። ብዝተፈላለየ ምኽንያት ኣመኽንዩ ንዓይ ጥቕማ ጥቕምታት እንተሃልዩ ቅድሚት እዩ ዝህበኒ። ናይ ደሞዝ ወሰኽ እንተሃልዩ ንባዕሉ ብኣይ እዩ ዝጅምር። እዚ ወዲ ካብ ካልኦት ዝሪኦም ደቂ ተባዕትዮ ደቂ እቲ ዓዲ ብጣዕሚ እዩ ምልኩዕ። እንትቐርበኒ ኣነ ክድሕሮ ኣይደለኹን። ኣብዚ ግዘ እውን ወደይ ኣቦ ከም ዘድልዮ ኣእምሮይ ይነግረኒ እሞ ዝበለጸ ይቐርቦ። ሓደ ሓደ መዓልቲ ናብ ገዛ መጺኡ ጽቡቕ ኣዕሊልና ንፈላለ። ንወደይ እውን ብጣዕሚ ዝፈትዎ። ኩሉ መዓልቲ እንትመጽእ ዝኾነ ነገር ከይሓዘሎ ይመጽን። ሓደ መዓልቲ ቸኮሌት፣ ሓደ መዓልቲ መጻወቲ፣ በቃ ኩሉ ግዘ እንዳቀያየረ ዝኾነ ነገር ሒዙሉ እዩ ዝመጽእ። በዚ ዝተለዓለ ኸዓ ወደይ ብጣዕሚ ዝፈትዎ። ኣነ ናይ ክልቲኦም ምቅርራብ እንትርኢ ዝነበረ ብሓደ ናይ ምዃን ሓሳበይ ጽቡቕ ኮይኑ ይስምዐኒ። ሕቶ እንተቕርበለይ እሺ ክብሎ እየ ኢለ ኸዓ ንሕቶኡ ክጸባበ ጀመርኩ። ከም ዝሓሰብክዎ ንሱ እውን ኣብ ዝሓጸረ እዋን ፍቕራዊ ሕቶ ኣቕረበለይ እሞ ኣነ እውን ከምቲ ቅድም ኢለ ዝወሰንክዎ ንፍቕራዊ ሕቶኡ ተቐቢለ ጽቡቕ ርክብ ጀሚርና። ኣነ ክልቲኦም ኣኮታተይ ምስ ስድርኦም፣ ንሱ እውን ከምኡ ካብ ስድርኡ ሰብ ጌርና ቅልል ዝበለ ናይ ቀለበት ስነ ስርዓት ጌርና ሓዳርና መስሪትና። ብሓደ ኸዓ ሕጉሳት ኮይንና ንነብር። ጆርጂንዮ ንዓይን ንወደይን ብጣዕሚ ዝንከባኸበና፣ ኣነ እውን ፈጣሪ ዝኸሓሰኒ ኮይኑ ይስምዐኒ። ድሕሪ ሓደ ዓመት ካልኣይ ቆልዓ ንኽወልድ ጥንሲ ሓዝኩ። ኣብዚ ግን ወደይ ንጆርጂንዮ ዘለዎ ኣረኣእያ ቀኒሱ እዩ ነይሩ። ጆርጂንዮ ካብ ስራሕ እንትምለስ ወደይ ናብ መደቀሲኡ ይኣቱ። ብፍጹም ክሪኦ ኣይደልን። በዚ ነገር ተደናጊረ ንወደይ እንተሓተትክዎ ምንም ኣይኮንኩን ይብለኒ። ካብ መዓልቲ ናብ መዓልቲ ግን እናፈዘዘ ካብ ሰብ እናተገለለ ይኸይድ። ሓደ መዓልቲ ኣኽርር ኣቢለ እንትሓቶ ጆርጂንዮ ኣብ ልዕሊኡ ዘይኮነ ነገር ከም ዝገብር፣ ከም ዝተናኸፎ፣ ኣብ ዘይግበር ነገር ከም ዝተናኸፎን ዘይግበር ነገር ከም ዝፍጽመሉን እንዳበኸየ ወደይ ነጊሩኒ። ኣነ ብጣዕሚ እየ ተደናጊጸ። ከምኡ ክኸውን እዩ ኢለ ሓሲበዮ ኣይፈልጥን ነይረ። ብቕልጡፍ ንወደይ ናብ ሆስፒታል ወሰድክዎ እሞ ዝኾነ ናይ ጥዕና ጸገም ከም ዘጋጠሞ፣ ቀስ ብቐስ ግን ከም ዝፍታሕ ነጊሮምኒ። ስለዚ ኣሕዋት፣ ኣነ ጥንስቲ እየ። ሰብኣየ ኸዓ ኣብ ልዕሊ ወደይ ዘይኮነ ነገር ይገብር ኣሎ እሞ እንታይ ክገብር? ክፈትሖ ዶ ዋላስ እንታይ ይሕሸኒ? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ከም ዝፈተኹምዎን ከም ዝተመሰጥኩምሉን ኣይጠራጠርን። ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ነዚ ቻናል ላይክ፣ ሼር፣ ሳብስክራይብ ብምግባር ናብ ኩሉ ሰብ ንኽበጽሕ ግበርዎ እንዳበልኩ ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።